انتي اسكا حدا أفكاري يتبليو سب صحيف كل ملسي هبكي دويلك زي من لسلك انت خينو اتي سقطان بعلى ملسيو نالبات كو حدا سب سرح بزيح نقبلك يخيل ግን ክትፈልጥ የዘለካ ሓደ ነገር ኣሎ ሰብ ንዘፍቅሮ ሰብ ግዜ ይስነሉ ባዕሉ ግዜ ዝፈጥረሉ ሓንደ እኮ ያታኽሎ ሓንደ ኺቡ ለሓንደ ለኺ ከመይ ለኺ ንምባል ስራሕ ምስምስ ኣይኮነን እቲ ሓቂ ኣብቲ ናይ ቀዳምነት ዝርዝር የለኽን ማለት እዩ ቀዳምነት ይሃበክን ስለዚህ እንታይ ትገብርለከ ምስለካ ሕጂ ምንም ኣናቋርፂ ፍቅሪ ብልማኖ እንተመፅዩ ፍቅሪ ዘይኮነስ ምጽዋት እዩ ዝባሃል ስቕታ ብስቕታ መልሱሉ በቃ ስቕ ስለዝበለ ስኹን ብስቕታ መልሱሉ ንሱ ክረኽበክ ዘይደል እንተ ኮይኑ ንሱኹን ሓላዋትኪ ተፍልጥዮ ንሱ ክሰነክ ዘይፈርሕ እንተ ኮይኑ ንምንታይ ስኸይስእን እዩ ትፈርሕ ኣፍቃሪ ክብሪ ክበክ እንተደሊኺ መጀመርያ ንገዛእ ርእሲ ክኽበሪ ዝተዓፅኦ ማዕፅ ደጋጊንኪ ትኳሕኩሒ እቲ ዝግባእክ ሰብ ድምፅኺ ንምስማዕ ዝህጠለ እምበር ከም ሸኽም ዝርእየክ ይኮነን ናብ ኩለን ደቂ ኣንስትዮ ክበፅሕ ፎሎ ላይክ ሸር ኮፕሊንግ ደቂ ዓበይቲ